ኣብቲ ናይ ሓዲቀት ልሓይዋናት ኣብቲ ዙ ዝርከባ እንስሳታት ኩሎም በብዓይነት ኣስማተን ገለ ወሲድና ነርና። ሕጂ ናቱ ኤክሰርሳይዝ መበል ራብዓይ ምልማድ ክንጅምር ኢና። ተድሪብ ራብዕ። ሕጂ እዚ ቀዳማይ ኣልኣሰዱ ፊል ቀፈሲ፣ እቲ ኣንበሳ ኣብ ጋቢ ኣሎ። ፊል ቀፈሲ፣ ኣልኣሰዱ እቲ ኣንበሳ፣ ፊ ኣብ ወይ ፊ ኣልቀፈሲ፣ ኣልኣሰዱ ፊል ቀፈሲ። ካልኣይቲ ኸ ከምዚ ንታሕቲ እንተወሪድና ኣልሓሪሱ ፊል ቀፈሲ። ኣልሓሪስ እንታይ ኢልና ነርና? ኣልሓሪስ እቲ ጋርዲያን ወይ ሓላዊ ፊል ቀፈሲ ከም ዘላታ እዚኣ ፊል ቀፈሲ፣ እዚኣ ድማ ፊል ቀፈሲ። ሕጂ እዚኣ እቲ ኣንበሳ እዩ ኣብ ጋብያ ዘሎ። ኣብዚ ድማ ኣልሓሪሱ ፊል ቀፈሲ፣ ኣልሓሪስ እቲ ጓርድያ ኣብ ጋብያ ኣትዩ ኣሎ፣ ኣብ ውሽጢ ኣሎ ማለት እዩ። ኣብዚ ኸ ኣልፊሉ ፊል ቀፈሲ፣ ኣልፊል፣ ሓርማዝ ኣብ ጋብያ ኣሎ ፊል ቀፈሲ። እዚኣ ድማ እንደግማ ኣለና፣ ኣልኣሰዱ ፊል ቀፈሲ። ሕጂ ናብዚኣ እንተኸይድና ኣነሚሩ ያእኩሉ ልሑማ። ኣነሚር እንታይ ኢልና ነርና ቅድሚ ሕጂ? እስቲ ምስ ዘከርናዮ ነብሪ ማለት እዩ። ኣነሚሩ ያእኩሉ ይበልዕ ኣልሑማ፣ ስጋ በልዕ ኣሎ። ኣነሚር ሕጂ እዩ ያእኩሉ ልሑማ። ኣነሚሩ ያእኩሉ ኣልሑማ። ኣብዚ ኸ ኣነሚሩ ንብሪ፣ እቲ ንብሪ ኣነሚሩ ያእኩሉ ኣደጃጃ፣ ደርሆ በልዕ ኣሎ። ኣነሚሩ ያእኩሉ ኣደጃጃ። ኣብዚ ኸ ኣነሚሩ ያእኩሉ ልሑማ። እንደግማ ኣለና ነዚኣ፣ ኣብዚ ትድገም ኣላ። ኣነሚሩ ያእኩሉ ልሑማ። ኣብዚ ኸ ኣነሚሩ፣ ኩሉ ነሚሩ እዩ። ሕጂ እዚ ብዛዕባ ነብሪ ኢና ንዛረብ ዘለና። ኣነሚሩ፣ ኣነሚሩ፣ ኣነሚሩ። ኣነሚሩ የሽረቡ ኣልማኣ። ኣነሚሩ የሽረቡ ኣልማኣ። ማይ ይሰቲ ኣሎ። ኣልማእ ማይ ማለት እዩ። የሽረቡ ይሰቲ፣ ያእኩሉ ይበልዕ፣ ፊ ማለት ኣብ ውሽጢ ማለት። ኣብዚ ሕጂ እንተኸይድና ድማ ኣልዑስፉሩ፣ ኣልዑስፉሩ ርግቢት ወይ ዑፍ። ኣልዑስፉሩ እቲ ዑፍ ወይ እቲ ኣዑፍ፣ ኣልዑስፉሩ ፈውቀ ኣልፊሊ፣ እቲ ዑፍ ኣብ ልዕሊ ፊል፣ ኣብ ልዕሊ ሓርማዝ ጠጠው ኢላ ኣላ ማለት እዩ። ፈውቀ ማለት ልዕሊ። ኣልዑስፉሩ ፈውቀ ኣልፊሊ። ኣብዚ ኸ ኣልዑስፉሩ ፈውቀ ኣልፊሊ እንደግማ ኣለና። ኣልዑስፉሩ ፈውቀ ኣልፊሊ። ኣብዚ ኸ ኣልቂጡ ፈውቀ ኣልፊሊ። ኣልቂጥ እንታይ ኢልና? ድሙ። ኣልቂጡ ፈውቀ ኣልፊሊ፣ ተባዕታይ ድሙ። ኣልቂጡ እቲ ድሙ ፈውቀ ኣልፊሊ። ኣልቂጡ ፈውቀ ኣልፊሊ። ኣብዚ ኸ ኣልዑስፉሩ እቲ ዑፍ፣ እቲ ኣዑፍ፣ ኣልዑስፉሩ ኣማመ ኣልፊሊ። ኣማመ እንታይ ኢልና ነርና? ቅድሚ፣ ቅድሚ እቲ ሓርማዝ ጠጠው ኢላ ኣላ፣ ኣብ ቅድሚ ሓርማዝ ኣላ። ኣብዚ ልዕሊኡ፣ ፈውቀ ማለት ልዕሊኡ፣ ፈውቀ ኣልፊሊ። ኣልዑስፉሩ ኣማመ ኣልፊሊ። ሕጂ ናይ ኣንበሳ ወሲድና፣ ናይ ሓላዊ ኣብ ቀፈስ ኣልፊል፣ ደጊምና ድማ ነምር፣ ኩሉ በብዓይነቱ። ነምር እንታይ ከም ዝገበረ፣ ስጋ በልዕ ኣሎ፣ ደርሆ በልዕ ኣሎ፣ ነሚሩ ስጋ እንደገና በልዕ ኣሎ። ኣብዚ ድማ ነሚሩ የሽረቡ ልማኣ፣ ይሰቲ ኣሎ ማይ። ኣልዑስፉሩ ፈውቀ ኣልፊሊ፣ ኣልዑስፉሩ ፈውቀ ኣልፊሊ። እዚኣ ክልተ ንደግመን ኣለና። ኣልዑስፉሩ ፈውቀ ኣልፊሊ። ኣብዚ ኸ ኣልቂጡ ፈውቀ ኣልፊሊ፣ እቲ ድሙ ልዕሊ ሓርማዝ፣ ልዕሊ ሓርማዝ ኣሎ። ኣብዚ ድማ ኣልዑስፉሩ ኣማመ ኣልፊሊ፣ ቅድሚ። እዚኣ ሕጂ ኣልዑስፉሩ ኣማመ ኣልፊሊ፣ እዚኣ ድማ ኣልዑስፉሩ ፈውቀ ኣልፊሊ። እዚኣ ኣልዑስፉር ዑፍ እያ፣ ኣብዚ ድማ ዑስፉር። እዚኣ ጥራይ ተፈልያ ዘላ። እዚኣ ፈውቃ ልዕሊ ማለት እዩ። እዚኣ ኣማማ ማለት ቅድሚ፣ ቅድሚ ማለት። ፈውቃ እንተ ኢልና ልዕሊ ገለ፣ ፈውቀ ኣልፊሊ ልዕሊ፣ ልዕሊ። እዚ ድማ ኣማማ። ሕጂ እንታይ እዩ ዘርእየና ዘሎ እዚ? ብጀካ እቲ ኣስማት ናይ ኣንበሳ፣ ኣልኣሰድ፣ ኣነምር፣ ኣልዑስፉር፣ እንስሳታት ሽም እንዳሃበና፣ ኣልቅጥ፣ እንስሳት እንዳሃበና፣ እንደገና ድማ ካልእ እንታይ የምህረና ኣሎ? ፊ ማለት እንታይ ማለት እዩ? ፊ፣ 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 ኣብ ውሽጢ ማለት፣ ኢንሳይድ፣ ኣብ ውሽጢ ገለ። ኣልዑስፉሩ ፊል ቀፈስ እንተ ኢልና ኣብ ውሽጢ ጋቢ ኣሎ። يأكل እንተኢልና ድማ يأكل ማለት ይበልዕ ኣሎ። يأكل اللحوم، يأكل الدجاج፣ ስጋ በልዕ ኣሎ፣ ደርሆ በልዕ ኣሎ። يشرب እንተኢልና ድማ يشرب ማለት ይሰቲ ኣሎ። يشرب الماء، يشرب ይሰቲ። ሕጂ እቲ ሓደሽቲ ቃላት እንታይ እየን? ብጀካ እቲ ቅድሚ ሕጂ ዝወሰድናዮ ናይ እንስሳታት፣ ናይ ኣሰድ፣ ናይ ኣንበሳ፣ ናይ ንብሪ፣ ናይ ሓርማዝ፣ ናይ ዑፍ፣ ናይ ደሙ ገለ፣ ብጀክኡ ድማ እዚአን في፣ يأكل፣ يشرب፣ فوق፣ أمام፣ እዚአን ሓደሽቲ እየን፣ ክንፈልጠን ኣለና። في እንተኢልና ኣብ ውሽጢ ገለ ማለት እዩ። يأكل እንተኢልና ይበልዕ ኣሎ። يشرب እንተኢልና ይሰቲ ኣሎ። فوق እንተኢልና ልዕሊ ገለ፣ أمام እንተኢልና ቅድሚ ገለ ማለት እዩ። ሕጂ ኣብ ካልእ ንኺድ፣ ኣብቲ ካልኣይቲ ኤክሰርሳይዝ። التدريب الخامس፣ መበል ሓምሻይ ተድሪብ፣ መበል ሓምሻይ ኤክሰርሳይዝ ወይ ተድሪብ ወይ ልምምድ እንታይ እዩ? ሓርፍ ናይ ዛእ፣ ዛእ ከመይ ጌርና ከም፣ ዛእ ኣብ ጥቓ መልሓስ እዩ። ሰለስተ ሓርፍ ኣሎ። ብዛእ፣ ዛል፣ ወዛእ፣ ወሳእ። ሰለስቲአን ብጥቓ መልሓስ እየን። ግን እንታይ እየን? እቲ ሓንቲ ካብ ሓንቲ ክብድ ትብል። ዛእ ብጫፍ ናይ መልሓስ ላዕሊ ኣብ ውሽጢ ስንና ንላዕሊ ገጽና ከምዚ ሕፍስ ኣቢልና ንብላ ኢና። ዛእ፣ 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 ظل፣ ظهر፣ ظفر፣ مظلة። ከምዚ ሕፍስ ዝበለት እያ። ዛእ ንላዕሊ፣ ዛእ። ዛል እንተ ኢለ ግን መልሓሰይ ኣብ ጫፍ ከውፅኦ እየ። ከምዚ as if like ንፋስ ዝወፅእ ኣሎ። ዛል፣ ዛል ከፊፋ እያ። ዛእ ግን መልሓስ ከይወፀ፣ እዚ መልሓስና ንላዕሊ፣ እቲ ቅድሚ ክልተ ስኒ ዘሎ ንላዕሊ ይሃርም። ዛእ፣ ዛእ። ظهر፣ ظفر፣ مظلة፣ ظل። ظል ማለት ጽላል ማለት እዩ። ጽላል፣ ጽላለት ናይ ሰብ ظል። ظهر ሕቆ፣ ظفر ጽፍሪ፣ مظلة ጽላለት ወይ ኣምበሬላ ማለት እዩ። ሕጂ ከይንጋገ እዚኣ مظلة እንተ ኢልና፣ مظلة ኣምበሬላ ማለት እዩ፣ ወይ ናይ ጸሓይ ጽላለት። እዚ ግን ظል ጽላል ናይ ሰብ ወይ ናይ ዝኾነ ሰብ፣ ዝኾነ ظል። ከይንጋገ مظلة ኣምበሬላ እዩ። ظል ግን ጽላል ናይ ወዲ ሰብ ወይ ናይ እንስሳ ወይ ናይ ዝኾነ ጽላል ማለት እዩ። ظል። ظهر ሕቆ ማለት እዩ። ظهر። ሃእ እንተ ደኣ ስኩን ኣለዋ፣ ظهر። ስኩን። ظهر። ظهر እንተ ኮይና ካልእ ማለት፣ ظهر ማለት ተረእዩ ወይ ተገሂዱ። ظهر ግን በዚኣ ሃእ ስኩን፣ ظهر እንተ ኮይና ሕቆ ማለት እዩ። ظفر፣ ኣብዚ ድማ ظفر፣ እቲ ፋእ ስኩን እንተለዋ፣ ظفر ማለት ጽፍሪ ማለት እዩ። ሕጂ እንታይ ተማሂርና ካብዚ ተድሪብ? ቀዳማይ ነገር እቲኣ ዛእ ከመይ ጌርና ከም ፕሮናውንስ ወይ ከም ነድምጻ። ዛእ፣ ዛል፣ ሳእ፣ ክልቲአን ጥቓ መልሓስ፣ ብመልሓስ ፕሮናውንስ ንገብሮ ሓርፍ እዩ። ግን እቲ ዛእ ሕፍስ ዝበለ እዩ። ዛል ከፊፍ እዩ። ሳእ ድማ ካብኡ ዝረቐቐ ማለት እዩ። ዛእ፣ ظل፣ ظهر፣ ظفر፣ مظلة። ኣስማተን ፈሊጥና፣ እቲ ሚኒንግ፣ እቲ ማዕና ናይ ظل፣ ظهر፣ ظفر፣ مظلة፣ at the same time፣ ከመይ ጌርና ከም ፕሮናውንስ ከም ንገብሮ ነቲ ዛእ። ያኒ ሰቂል እዩ፣ ቁሩብተይ ክብድ ዝበለ ዛእ። ሕጂ التدريب السادس፣ መበል ሻድሻይ ተድሪብ ንኸይድ ኣለና። التدريب السادس እንታይ እዩ ዝነግረና? التدريب መበል ሻድሻይ ተድሪብ ክልተ ሓርፍ የምጽእ ኣሎ። ካብቲ ናይ ኣሌፍ ባታ ንፈልጦ ታእ ዳል። ታእ ዳል ክንሰምዐን እንከሎና፣ ታእ ዳል ኣብ ዘረባ ወይ ኣብ ሰንተንስስ ወይ ኣብ ቮካብለሪ ወይ ኣብ ቃላት ክመጽእ እንከሎ ሓደ እዩ ዝጥዕም፣ ኣጸቢቕና እንተዘይሰማዕናዮ። ብቴሌፎን ሕጂ እንተ ደኣ ሓደ ቴሌፎን ሂቡና፣ that's why spell it ገለ ዝብሉ፣ ሕጂ ክስማዕ እንከሎ ጥቓን ጥቓን ስለ ዝኾነ ቀልጢፉ ሓደ እዩ ዝመስል፣ እዩ ዝጥዕም። ግን ክንፈልጦ ሕጂ ትሩስ እንተ ኢለ ድሩስ። እዚ ቪድዮ ዘይርኢ ሰብ ወይ ኣጸቢቑ እንታይ ከም ንብል ዘለና እንተይሰምዕ ሓደ እዩ ዝጥዕሞ። ትሩስ፣ ድሩስ። ንምንታይ? ታእ ዳል ጥቓን ጥቓን ስለ ዘሎ እቲ ሓርፍ፣ ድምጹ ሓደ ይጥዕም፣ ግን ሓደ ማዕና ኣይኮነን። እዚኣ ብታእ እያ። ታእ ትሩስ፣ ዳል ድሩስ፣ ድሩስ። ሕጂ ብጀካ እዚኣ ዳልን ታእን ካልእ ኩሉ ዘሴም እዩ። ራ ኣብ ዝላ፣ ራ ኣብ ዝላ፣ ዋው ኣብ ዝሎ፣ ዋው ኣብ ዝሎ፣ ሲን ኣብዚ ሲን። ኩሉ ሓደ እዩ፣ ተመሳሳሊ እዩ። ብጀካ ሓንቲ ሌተር ወይ ሓንቲ ፊደል እያ ተቐይራ ዘላ። ትሩስ፣ ድሩስ። ትሩስ ማለት እንታይ እዩ? ትሩስ ማለት ጊርስ ወይ ስኒ ዘለዎ ወይ ኣስናን ዘለዎ፣ ከምዚ ናይ ዓረር፣ ከም ናይ ኪችኔታ ዓረር፣ ትሩስ። ትሩስ ብእንግሊሽ ጊርስ ብልዎ፣ ብትግርኛ I think እንተ ደኣ ኪችኔት ርኢና ምሽ ዓረር ኣሎ፣ ዓረር እንታይ ሙቭ ክገብር ወይ እንታይ ሽሙ፣ ትሩስ፣ ጊርስ፣ ብስእሊ ሙምክን ነርእየኩም ንኸውንና። ቲርስ ጀስት ዓረር ናይ ክሽነት ማለት እዩ። ትሩስ ስኒ ዘለዎ ዝኾነ ነገር፣ ወላ ኣብ ዝኾነ ማሽን ትሩስ። እዚ ሕጂ ትሩስ ንብሎ። እዚ ዝረኣናዮ ሕጂ ትሩስ። ትሩስ። ኣብዚ ኸ ድሩስ፣ ድሩስ ደርስ ማለት እዩ፣ ወይ ኤክሰርሳይዝ ወይ ደርስ። እቲ ንወስዶ ዘለና ደርስ ድሩስ። ድሩስ እንተ ደኣ ኣባዚሕናዮ ድሩስ ይበሃል። ድሩስ። ኣብዚ ኸ ሕጂ ረተዓ። ረተዓ፣ ረተዓ፣ ሰለስተ ሓርፊ እየን። ረተዓ። ረተዓ ማለት ዓሸ ፊ ኸይሪን ወረኻእ፣ ኣብ ጽቡቕ ላይፍ፣ ኣብ ጽቡቕ ናብራ ምንባር፣ ረተዓ። ወይ ድማ ኣብ ሓጎስን ኣብ ጽቡቕ ናብራ ምንባር ረተዓ። ሕጂ ኣብቲ ናይ ደቂ ኣሕዋቱ ንሰይድና ዩሱፍ፣ ንሰይድና ያዕቁብ ነቲ ክወስድዎ ንሰይድና ዩሱፍ ምስ ደለዩ፣ ሰይድና ያዕቁብ እንታይ ኢልዎም? "ኖ፣ ወደይ ዩሱፍ ኣይትወስድዎን ኢኹም፣ ኣይከይድን እዩ፣ ቆልዓ ስለ ዝኾነ ይፈርሕ እየ፣ ዝብኢ ከይበልዖ" ገለ ገለ ኢልዎም። ሕጂ እንታይ ኢሎሞ? "ኣርስልሁ መዓና፣ ስደዶ ምሳና፣ የርታዕ ወየልዓብ።" የርታዕ፣ ክሕጎስ እዩ፣ ኣብ ጽቡቕ ክነብር እዩ ምሳና ማለት፣ he is gonna enjoy his time። የርታዕ ወየልዓብ፣ ካብኣ ዝመጸት ረተዓ ማለት፣ ብትግርኛ ረተዓ ረቲዑ ማለት፣ ማለት he win፣ ረተዓ ማለት እዩ። ኣብዚ ግን ረተዓ ዓሻ ፊ ኸይርን ወረኻእ፣ ኣብ ጽቡቕ ላይፍ፣ ኣብ ጽቡቕ ኢንጆይ ክገብር ስደዶ ምሳና ኢሎሞ። ረተዓ፣ የርታዕ፣ ረተዓ፣ ረተዓ ፓስት ተንስ እዩ። ረተዓ። ኣብዚ ኸ ረደዓ፣ ረደዓ እንታይ ሽሙ? ረድዕ ማለት ንዝኾነ ነገር ምኽልካል፣ ረድዕ ካብ ሕማቕ ነገር ንኸይገብር ረድዕ ጌርካዮ ማለት ረደዓ፣ ረደዓ ከልኪሉ። ካብኡ ድማ ዝመጸት ናይ ቀደም ኣብ ዓዲ ዓረብ ወተሃደራት ነይሮም፣ ቅዋት ረድዕ ዝብልዎም። ቅዋት ረድዕ ማለት ንዝኾነ ቫዮለንስ ገለ ጠጠው ዘብሉ ቅዋት እንታይ ይበሃል ነይሩ? ረድዕ። ረድዕ ማለት ንዝኽልክሉ፣ ንሕማቕ ነገር ዝኽልክሉ። ረደዓ። ረደዓ ጠጠው ኣቢሉ ወይ ከልኪሉ ንዝኾነ ሕማቕ ነገር። ረደዓ። ኣብዚ ኸ ሓታ፣ ሓታ፣ ሓታ ኣይኮነትን እዚኣ። ያእ የብላን፣ እዚኣ ስሞል ኣለፍ የብላን። እዚኣ ካብ ሓ ወታእ ምስ ሸዳ ጥራይ። እንተ ደኣ ስሞል ኣለፍ ክንውስኸላ ኮይንና ሓታ ክትኸውን እያ ማለት ክሳብ ማለት እዩ። እዚኣ ግን ንሳ ኣይኮነትን። እዚኣ ኣብዚ ሓታ ካብ ክልተ ሓርፍ ምስ ሸዳ። ሓታ በብዓይነት ሚኒንግ ትህብ። ኣብቲ ቴክስት፣ ኣብቲ ጁምላ ይፈላለ እዩ። ሓታ፣ ሓታ መሰለን ሕጂ ሓታ ሰኽሩ እንተ ኢለ፣ ሓታ ሰኽሩ፣ ሰኽር ማለት ዓቢ እምኒ ማለት እዩ። ሓታ ሰኽሩ ማለት ተበሊዑ፣ ተበሊዑ። ሓታ ሰኽሩ። እንተ ደኣ ሓታ ንበይና ኮይና፣ ሓከሁ ወኣዛለ ልወሰኽ። ሓታ ማለት ሓኺኽዎ ነቲ ርስሓት ካብ ክዳን ገለ ብምሕካኽ ኣልጊስዎ ማለት እዩ። ሓታ፣ ሓታ ሰዳኡ ኣልሓዲዳ እንተ ኢለ፣ ሓታ ኣሰዳእ ማለት እቲ እንታይ ሽሙ፣ ነቲ ሓፂን፣ ሰዳእ፣ ሰዳእ እንታይ ንብሎ ብትግርኛ? ሰዳእ። ሓታ ሰዳኡ ኣልሓዲድ። ሰዳእ፣ መረተ ነገር። ዝመረተ፣ እወ። እወ። ሓታ ሰዳኡ፣ ሓታ እንተ ኢለ ሕጂ፣ ሓታ ሰዳኡ ኣልሓዲድ እንተ ኢለ፣ እቲ ምምራት ነቲ ሓፂን ሓታ ገይርዎ ማለት በሊዕዎ። ሓታ። ሕጂ ሓታ መብዛሕትኡ ብምንታይ እያ ትመጽእ ዘላ? በብዓይነት ጅምላ እንተወሲድናዮ፣ ተሓኺኹ ወይ ሓቂቑ ወይ ዝኾነ ነገር ተበሊዑ ማለት እዩ። ሓታ። ሕጂ ከከም ጅምላ ማለት፣ ከከም ኣብቲ እንታይ ሽሙ ከመይ ከም ዝመጽእ። ሓታ ሰኽሩ እንተ ኢለ ተኣከለ፣ ተበሊዑ፣ ወይ ሓታ መብዛሕትኡ ሕጂ ንበይና እንተ ወሲድና ሓታ ማለት ተሓኪኹ፣ ሓከሁ ወኣዛለ ልወሰኽ። ተሓኪኹ ነቲ ርስሓት ኣልጊስዎ ማለት ሓታ። ኣብዚ ኸ ሓዳ ብታእ ዘይኮነት ብዳል ሓዳ። ሓዳ፣ ሓዳ ስኪን እንተ ኢለ ኣብሊሕዎ ነቲ ኻራ። ሓዳ፣ ሓዳ ስኪን፣ ሓዳ ኣብሊሕዎ። ካብኡ ድማ እንታይ ይመጽእ? ሓድ ማለት ኣልሓድ ኣብ ዓረብ ኣልሓድ፣ ኣብ ሸሪዓ እንታይ እዩ ኣልሓድ? እቲ ዕቁባ ወይ እቲ ዕቁባ ነቲ ገበነኛ ኣብ ሸርዕ። መሰለን ሕጂ ኸምራ ዝሰተየ ሓድ ኣለዎ ብእስላም። ሓድ ማለት ዕቁባ ኣለዎ። ኣልሓድ። መቕጻዕቲ። መቕጻዕቲ ኣልሓድ ይበሃል። ከም ሓድ፣ ኣልሓድ እንተኾይኑ መቕጻዕቲ ማለት እዩ፣ ሸሪዓ ዘሎ ወይ ይህረም ወይ ገለ ከምታት፣ እቲ ሓድ፣ ሓድ ምን ሕዱድላህ። ሓድ ድማ ማለት፣ ሓድ ማለት ሕዱድ ማለት እዩ። ሓድ ኣለዎ ማለት ሓጅዝ ኣለዎ ወይ ባሪየር ኣለዎ። ሓድ፣ ኣብዚ ሓድ ኣልሓዲዳ እንተ ኢለ፣ ወይ ሓድ ኣስኪና እንተ ኢለ፣ እንታይ ሽሙ ኣብሊሕዎ ወይ ነቲ ኻራ ምብላሕ ማለት ሓድ። ካብኡ ዝመጸ እዩ ድማ ሓድ ብሉ። ሓደ ንሽም እንተ ደኣ ክንወስዶ ኮይና ሓድ ማለት ቨሪ ሻርፕ ዝኾነ ሓድ። ሓዳ፣ ኣብዚ ኸ ሰተራ እንተ ኢልና፣ ሰተራ ሸፊንዎ። ሰተራ። ከይቀጸልና እንከለና፣ ናይ ሓድ፣ ሃዲ ሕዱድ ኣላህ ክትብል እንከለኻ፣ እወ። እዚ ዕቁባት ናይ ረቢ ማለት ኖ፣ ሕዱድ ማለት ቦርደር። ሕዱድላህ፣ ያ፣ ሓድ እንተ ኢልና፣ ኣብ ሸሪዓ ማለት መቕጻዕቲ ነቲ ገበነኛ። እዚ ሓድ ንበይኑ። ሕዱድ እንተ ኢልና ግን ናይ ረቢ እንታይ ሽሙ ገይሩ? ሕዱድ ገይሩ። እዚኣ ሕዱድ ናተይ እያ፣ እዚኣ እንተ ቀሪብኩም ቦርደር ናተይ ትጥሕሱ ኣለኹም ኢሉ። እንታይ እቲ ሕዱድ ናይ ረቢ ልዓለሚን? ኣይትስተዩ ኸምራ፣ ዚና ኣይትግበሩ፣ ገለ ኣይትግበሩ፣ ገለ ኢሉ ነቲ ኩሉ ሕዱድ ጥቓን ጥቓን። ሕጂ ነዚ ጥሒሱ ዝኣቱ ማለት ነቲ ቦርደር ናይ ኣላህ ይጥሕስ ኣሎ ማለት እዩ፣ ሕዱድ። ቦርደር ህዛእቲ ብልዎ ብትግርኛ፣ ህዛእቲ ወይ ድማ ወሰን። ኦኬ፣ ወሰን፣ ኦኬ። ሕጂ ምሽ ክምሕሉ እንከለዉ፣ ሓድ ኣላህ በይኒ ወበይነ ገለ ይብሉ። እወ፣ ሓድ ኣላህ። ሕጂ ዕቁባ ማለት ድዩ? ኖ፣ ሓድ ኣላህ ማለት፣ እንታይ ሽሙ፣ ሓድ ኣሎ ወይ ሓጅዝ ኣሎ። ሓጅዝ ማለት እዩ። ሓጅዝ ኣሎ፣ ነቲ ሓጅዝ ጥሒሰስ ኣይኣትዎን እየ ማለት እዩ። ቦርደር ኣሎ ማለት እዩ፣ ያኒ፣ ወይ ድማ ህዛእቲ፣ ወሰን ናይ ረቢ ስለ ዘሎስ ኣይቀርቦን እየ። እዚ መንጎና ኣሎ፣ ሓድ ኣላህ። ኦኬ፣ ኣረ፣ ተረዲኣት። ያኒ ወይ ድማ ሬድ ላይን ብሎ ብእንግሊሽ ሬድ ላይን። እወ፣ ሬድ ላይን፣ እወ። ሬድ ላይን ናይ ኣላህ ስለ ዘሎ ኣይቀርቦን እየ። ሕጂ ንበይና ኣልሓድ እንተኾይና ግን፣ ወይ ድማ ኣልሓድ ወይ ኣልሕዱድ ዝበሃል ዕቁባ፣ ከከም ጁምላ ማለት እዩ። ከከም ከመይ ገይሩ ከም ዝኣቱ ኣብቲ ጁምላ። ሓድ ወሰን ክኸውን ይኽእል እዩ፣ ሓድ ዕቁባ ክኸውን ይኽእል እዩ። ዕቁባ፣ ኣልሓድ ፊ ሸሪዓ ሁወ ዕቁባ ተልዘም ልጃኒ። ወሓዳ፣ ሓዳ ኣዘ ቨርብ እንተኾይና ግን ሓዳ ኣብሊሕዎ ማለት እዩ። ነቲ ኻራ ወይ ንዝኾነ ነገር ሓዳ፣ ሓዳ ስኪን። ካብኡ ድማ ሓድ፣ ሓድ ማለት በሊሕ። ሕጂ እዚኣ ሓዳ ከም እንታይ ሽሙ ንውሰዳ ሕጂ ብዚ። ሓዳ ማለት ኣብሊሑ ወይ ድማ ንዝኾነ ነገር ሻርፕ ገይርዎ። ግን ዳሕራይ ኣብቲ ጁምላ ከመይ ከም ትመጽእ ንሪኣ። ኣልሓድ ኣልዕቁባ፣ ከም ኣልዕቁባ ማለት ድዩ? ኣልሓድ ሕዱድ ማለት ድዩ? ከከም ጁምላ። ሽግር የብሉን። ከከም ጁምላ ይፈላለ እዩ። ኣብዚ ኸ ሰተራ እንተ ኢልና፣ ሰተራ ሰለስተ ሓርፍ እየን። ሲን፣ ታ፣ ራ። ኩለን ድማ ፈትሓ ኣለወን። ሳ፣ ታ፣ ራ። ሰተራ። ሰተራ ማለት ሸፊኑ። ሰተራ ኣልኣምራ፣ ነቲ ነገር ሸፊንዎ። ሰተራ ኣልዓውራ፣ ነቲ ዓውራ ሰቲርዎ። ሰተራ ኣደሊላ፣ ነቲ ፕሩፍ ሸፊንዎ ወይ ዓጽይዎ። ሰተራ ማለት ሸፊኑ ወይ ዓጽይዎ ማለት እዩ። ሰተራ። ሰደራ ኸ? ሳ፣ እዚአን ሲን፣ ዳል፣ ራ። እዚኣ ብታእ ነይራ፣ ሰተራ። እዚኣ ኸ? ሰደረ፣ ሰደረ፣ ሰደረ ማለት ሰደረ أرخاه أو أرسله طويلا። ሰደረ الشعر እንተ ኢለ፣ ሰደረ الشعر እንተ ኢለ፣ ነቲ ጨጉሩሲ ንታሕቲ ከም ዝወርድ ገይርዎ፣ ኣይቆረጾን ማለት أرخاه طويلا፣ let it go፣ ኣብዚሕዎ ድማ ክሳብ ዝወርድ ገይርዎ። ሰደረ፣ ሰደረ። ሕጂ እንተ ደኣ ሰደረ في البلاد፣ መሰለን ሕጂ ኣብ ጁምላ እንተወሲደ፣ ሰደረ الرئيس في البلاد እንተ ኢለ፣ እቲ ፕሬዚደንት ሰደረ في البلاد እንተ ኢለ፣ ብኸመይ እያ ትመጽእ ዘላ? ድላዩ ይገብር ኣሎ፣ ጠጠው ዘብሎ ሰብ ተሰኢኑ። ذهب ولم يثنه شيء። ሰደረ። ሕጂ ሰደረ الشعر እንተ ኢለ፣ ነቲ ጨጉሪ ፖኒቴል ገይርዎ ወይ ታሕቲ ወሪዱ ማለት እዩ። ሰደረ الشعر። ሰደረ في البلاد ወይ ሰደረ الرئيس في البلاد እንተ ኢለ፣ ሰደረ ድላዩ ይገብር ኣሎ። በቃ ጠጠው ዘብሎ ተሰኢኑ። ሰደረ ذهب ولم يثنه شيء። መብዛሕትኡ ግን ሰደረ ፈርስ ትመጽእ ሰደረ እንታይ እያ? أرخى الشعر፣ ኣውሪድዎ ነቲ ጨጉሪ ኣይቆረጾን፣ ኣብዚሕዎ ማለት እዩ። ሰደረ الشعر። ካብኡ ድማ ኣስድር እንተ ኢልና ግን፣ ኣስድር ናይ ጋባ፣ ኣስድር፣ ስድር ጋባ ማለት እዩ። ወረቀ ሸጀረተ ነብቅ ናይ ጋባ ኦም ስድር ይብሎ። ሓንቲ ናታ ስድራ ትበሃል። ስድራ ንሓንቲ ስድራ፣ ስድራ ሰደራ ከምዛ ዘላ ሰደራ እንተወሲድና ግን أرخاه፣ أرخى الشعر፣ ኣውሪድዎ ነቲ ጨጉሪ። ኣብዚ ኸ ሳትር፣ ሲን ናለት ሳ፣ ዳሕራይ ኣለፍ፣ እቲኣ ሎንግ ቫወል፣ ሳ፣ ሳ ተብለኒ ዘላ እዚ ኣለፍ እያ። ሳትር። ኣለፍ ተዘይትህሉ ሰትር ምበልኩ ነይረ። ግን ኣለፍ ስለ ዘሎ ሳትር። ሳትር እንታይ እዩ? ሳትር ንዝኾነ ነገር ስትር ዝገብር ወይ ሰተራ ፍዕል ነይራ። ሳትር ዝዓጹ ነገር ማለት እዩ። ኣድጀክቲቭ እዩ ወይ ፋዕል። ሳትር ማለት ሲ ዝሰትረካ ዝሰትረካ ነገር፣ እዎ። ክዳን ክኸውን ይኽእል፣ ዝኾነ ነገር፣ መጋረጃ ክኸውን ይኽእል፣ ዝኾነ ነገር ዝዓጽወካ ወይ ሳትር ክኸውን፣ ሳትር። ኣይዋ፣ ባረከላሁ ፊክ። ኣብዚ ኸ ሳድር፣ ካብ ሰደራ መጽያ። ሳድር። ሕጂ ሰደራ እንታይ ኢልና ነርና? ሳድር፣ ሳድር። ሰደራ ኣውሪድዎ ነቲ ጨጉሪ ወይ ድማ እቲ ሓላፊ ከም ድላዩ ይገብር ኣሎ ኢልና። ሳድር እንታይ እዩ? ካብኡ ከምኡ ዓይነት ተመሳሳሊ እዩ። رجل سادر في الغي እንተ ኢልና፣ رجل፣ ኣብ ጁምላ ከእትዋ እንተኾይነ፣ رجل፣ ኣብዚ رجل ኣምፅኤ፣ سادر في الغي። غي ማለት ظلم ማለት እዩ። سادر في الغي ማለት ሰብኣይ سادر في الغي ከም ድላዩ ይገብር ኣሎ። تائه፣ ጠጠው ዘብሎ የለን። تائه في الغي። ሳድር፣ ቀጻሊ ወይ ዲፕ ዝኸይድ ሰብ ኣብቲ ሕማቕ ነገር፣ ሳድር። رجل سادر في الغي። ወይ ድማ እንተ ደኣ تكلم سادرا እንተ ኢለ፣ تكلم سادرا፣ እቲ ዝዛረቦ ዘረባ ዘይፈልጥ እንታይ ምዃኑ፣ ስቕ ኢሉ እንታይ ሽሙ ዝዛረብ። መትሓዚ ዘይብሉ መልሓሱ ስለ ዝኾነ። ኣይዋ፣ ሳድር፣ ሳድር ብሎ፣ ያ፣ ሳድር። ሕጂ መታ እንተ መጺና፣ ኣብ መታ፣ መታ ንፈልጣ ኢና። መታ ማለት ቀዳማይ ነገር መታ ሚም ታ ስሞል ኣለፍ፣ ሓጻር ኣለፍ ኣብ ዘላ፣ ያ ኣይኮነትን እዚኣ። ሓጻር ኣለፍ ኣላ። መታ፣ መቲ ኣይኮነትን። መታ፣ መታ ማለት ክልተ ማዕና ኣለዋ። ቅድሚ ሕጂ ኢልና ነርና። መታ ማለት እስም እዩ፣ ሽም እዩ። ካብቲ ኣስማት ዝበልናየን። እንታይ ዓይነት ሽም እዩ? እስም እስትፍሃም እዩ። ናይ ሕቶ፣ ናይ ሕቶ እንታይ ሽም እዩ? እስም እስትፍሃም ናይ ሕቶ ብዛዕባ ግዜን ፊውቸር ኮይኑ ወላ ግዜ። ሕጂ መሰለን መታ ነስሩላህ ኢሎም። መዓስ እዩ እቲ ነስሪ ናይ ረብል ዓለሚን ኢሎም። ኣብ ሙእሚኒን ኣብቲ ሽግር ምስ በዝሖም ኩሉ ሻዕ ረቢ ነስር ነስር ብለና። መዓስ እዩ እቲ ነስር? መታ ነስሩላህ? መታ ነስሩላህ? ዳሕራይ መልሲ እንታይ ነይሩ? ኣላ ኢነ ነስሩላሂ ቀሪብ። ናይ ነስር ናይ ረቢ ቀረባ ኣሎ። መታ ሕቶ ማለት መታ ብዛዕባ ግዜ ክንሓትት እንከሎና መታ ንብል። መሰለን ሕጂ መታ ትؤدي العمرة እንተ ኢለ መዓስ ኢኻ ዑምራ ትገብር? ካልእ ድማ መታ ተዝሀብ ኣዝሀብ። ብካልእ ማዕና እስም ሸርጥ ክኸውን ኣለዎ። ከምዚ ሕጂ መታ ተዝሀብ ኣብታ ንስኻ ትኸደላ ግዜ ክኸይድ እየ። ሕጂ መታ ብክልተ ማዕና መፅያ ኣላ። ብሓደ ነገር ከም ሕቶ፣ ናይ ግዜ ሕቶ፣ መታ ነስሩላህ፣ መታ ትؤዲ ልዑምራ፣ መዓስ ኢኻ ትገብር። ካልእ ድማ ከም እስሚ ሸርጥ፣ እስሚ ሸርጥ ከም ኣዝ ኢፍ መፅያ ኣላ ማለት። መታ ብሕቶ መፅያ ኣላ፣ ኣዝ ቦታ ናይ ኢፍ፣ ከምዚ ኢፍ ማለት መታ ተዝሀብ ኣዝሀብ፣ whenever you go, I'll go። Whenever ማለት መታ፣ መታ ተዝሀብ ኣዝሀብ። ሕጂ መታ ቱ ሚኒንግ ኣለዋ። ሓደ እስሚ እስትፍሃም ናይ ሕቶ፣ መታ ትؤዲ ልዑምራ፣ መታ ነስሩላህ፣ መታ ተእኩል፣ መታ ትሳፍር እንተ ኢለ ይሓተካ ኣለኹ ማለት እዩ። ካልኣይ ድማ መታ እንተ ኢለ ከም ኣዚ ወን ማለት እዩ። መታ ተዝሀብ ኣዝሀብ፣ whenever you go, I go። ሕጂ it has two meaning፣ እስሚ እስትፍሃም ወእስሚ ሸርጥ። መታ መብዛሕትኡ ግን መታ ኣብ እንታይ ሽሙ እያ ትመፅእ? ኣብ ሕቶ። መታ ተእኩል፣ መታ ተሽረብ፣ መታ ትሳፍር፣ መታ ተጅልስ፣ መታ ተልዓብ፣ መታ ነስሩላህ፣ ሕቶ። ኣብዚ ኸ? ሕጂ እዛ መታ ወይ መዓስ ክትከውን ትኽእል እያ፣ ከም ሕቶ ዓይነት ትመፅእ ወይ ድማ ከም ምንሽማ ዓይነት ትመፅእ። ሕጂ እዛ ዝበልካያ ኣብ ዝኸድካዮ እስኻ ክኸይድ እየ። እወ፣ መታ ተዝሀብ ኣዝሀብ። ኣዝሀብ፣ ያኒ፣ Whenever you go, I go, yeah. Wherever you go, I go, yeah. እወ፣ እስኻ ኣብ ዝኸድካ ኣነ ክኸይድ እየ። እወ፣ ከምኣ ትመፅእ። That's why እቲ እስሚ ሸርጥ ወይ እስሚ እስትፍሃም ዝብልዎ። ኦኬ፣ ከም ምንሽሙ ትመፅእ ኣላ ማለት እዩ። ንዕኡ ሲ ነቲ ሰብ እንታይ ትብሎ ኣለኻ? ኣብ ዝኸድካዮ እስኻ ኣነ ክኸይድ እየ። ከም ኣብ ገለ ዓይነት ትኸውን ኣላ ማለት እዩ። እወ። እወ፣ ኻላስ። መብዛሕትኡ ግን ከም እንታይ ሽሙ ውሰዳ፣ ክትቀልል ከም ናይ ሕቶ። መታ ትሳፍር፣ መታ። ሚም፣ ታ፣ ሓፃር ኣልፍ፣ መታ። ኣብዚ ኸ መዳ። መዳ፣ መዳ ማለት እንታይ እዩ? መሳፋ ናይ ገለ ነገር ወይ ዲስታንስ ናይ ገለ ነገር። መዳ ናይ ድምፂ ክንደይ፣ ኣብ ክንደይ ይኸይድ እቲ ድምፅና? መዳ ሰውት፣ መዳ ልምድፋዕ፣ መዳ ሳሩኽ። መዳ ማለት እቲ ዲስታንስ ዝኸዶ፣ መዳ ሬንጅ ወይ እቲ ዲስታንስ ዝኸዶ። ብትግርኛ፣ ኤክስቴንት። ብትግርኛ እንታይ ንብላ? መዳ። መዳ። ሕጂ ብትግርኛ ክትርጉሞ እንድሕር ኮይና ሲ ርሕቀት፣ ምንዋሕ፣ ምንዋሕ፣ ምንዋሕ ማለት እዩ። ምንዋሕ ናይ ነገር። እወ፣ ወይ ርሕቀት። ርሕቀት ወይ ምንዋሕ። ያ፣ መዳ ርሕቀት ወይ ምንዋሕ ናይ ዝኾነ ነገር። መዳ። መታ፣ መዳ። ኣብዚ ኸ በይት፣ በይቱን፣ በይት፣ በይት ገዛ። ባ፣ ያ፣ ታ፣ በይት። በይት ገዛ። ገዛ ማለት እዩ፣ በይት። ኣብዚ ኸ በይዳ፣ ቅድሚ ሕጂ ወሲድና ነርና እዚኣ በይዳ። በይዳ ብክልተ ወይ ሰለስተ ዓይነት፣ ከከም ኣብቲ ጁምላ፣ ኣብቲ ሰንተንስ ከመይ ከም ትመፅእ ይፈላለዩ። ግን በይዳ እንተ ኢልና ምን ኣጅል ክትኸውን ትኽእል፣ ኢንስቴድ ኦፍ፣ ወይ ድማ ብጀካ እዚ ማለት ክትኸውን ትኽእል። ሕጂ እንተ ደኣ ኣብ ጁምላ ክወስዳ ኮይነ፣ ሰይ መሰለን ኣብዚ እንታይ ኢለ? ሁወ ከሲሩ ልማሊ በይደ ኣነሁ በኺል። ሁወ ከሲሩ ልማሊ፣ ንሱ ብዙሕ ገንዘብ ኣለዎ። በይደ ኣነሁ በኺል፣ ብዙሕ ገንዘብ ኣለዎ፣ ግን ንሱ ምስ ብዙሕ ገንዘብ ግን በኺል እዩ። በኺል ማለት፣ በኺል እንታይ ክብሎ? ስቲንጅ፣ በኺል። ቆርማድ፣ ቆርማድ። ቆርማድ ብትግርኛ። እንታይ? ቆርማድ። ቆርማድ፣ ኦኬ። ሁወ ከሲሩ ልማሊ በይደ ኣነሁ በኺል። ሕጂ በይዳ ብኸመይ ጌርና ንትርጉማ ኣለና ማለት እዩ? ንሱ ብዙሕ ገንዘብ ኣለዎ፣ በይደ ኣነሁ በኺል። ምስ ሰብ እንተ ደኣ ብዙሕ ገንዘብ ኣለዎ፣ ከሪም ክኸውን ዝሕግዝ ሰብ እዩ ኤክስፔክት ትገብር። ግን ምስቲ ብዙሕ ገንዘቡ ግን በይደ ኣነሁ በኺል። ሕጂ ምንታይ ኤክሰፕት ማለት፣ ኤክሰፕት። ኤክሰፕት። ያ፣ ኤክሰፕት ገይረ ኣነሁ በኺል። ያኒ ሕጂ ሁወ ምስዚ ኩሉ እወ፣ ምስዚ ኩሉ ገንዘብ ንሱ በኺል እዩ። ማለት ሕጂ ምስዚ ኩሉ ገንዘብ ከሪም ክኸውን፣ ንመሳኪን ዝሕግዝ፣ ንኼር ዝገብር ኢና ኤክስፔክቴሽን ንገብር። ግን ምስዚ ኩሉ ገንዘብ በኺል እዩ። ሕጂ በይዳ ማለት ምስዚ ኩሉ ማለት። ካልእ ድማ ሓዲስ ናይ ረሱል ሰለላሁ ዐለይሂ ወሰለም ኣብቲ በይዳ እንታይ ኢሉ? أنا أفصح العرب ኢሉ ረሱል ዓለይሂ ሰላም ኢሉ ሓዲስ እዩ እዚ። ኣነ ካብቲኦም the most eloquent ብዘረባ ናይ ዓረብ ከኣልቲ ኣነ እየ። بيد أني من قريش። ሕጂ እዚኣ በይዳ በቲ ምስዚ ኩሉ ትመጽእ እያ። بيد أني من قريش ማለት because of I am ካብ ቁረይሽ ስለ ዝኾንኩ። ስለ፣ እወ፣ ስለ፣ ኣይዋ፣ ባረከላሁ ፊክ። ስለ፣ أنا أفصح العرب بيد أني من قريش፣ ስለ ካብ ቁረይሽ ስለ ዝኾንኩ፣ لأن ቁረይሽ ፉስሓ ይዛረቡ ነይሮም። أنا أفصح العرب بيد أني من قريش። ሕጂ ብኸመይ መጺኣ ኣላ በይዳ? ብክልተ ዓይነት። هو كثير المال بيد أنه بخيل، أنا أفصح العرب بيد أني من قريش። ሕጂ ስለ ወይ ምስዚ ኩሉ ትኸውን። በይዳ ማለት እዩ። ብፈትሓ እንተኾይኑ እዩ ባይዳ። በይድ፣ እዚኣ ባእ ሕጂ ከስራ ተንገብራ ቢድ ተትኸውን፣ ባእ በይድ ካብ ትኸውን ቢድ እንተንብል፣ ቢድ ካልእ ሚኒንግ ክበና እዩ። ቢድ ማለት